ዕዙዝ ሰላምታና ተቐበሉ። ፈነወና ብምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ሎሚ ሓሙስ 3 ሚያዝያ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ምሳኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ኣብ ምምሕዳር ከባቢ ሊባን ዞባ ሎጎ ዓንሰባ ዝጸንሐ ጸገም ዝስተ ማይ ንምቅላል ሓዳስ ዲጋ ትህነጽ ኣላ። ኣብ ከተማ ከረን ኣብ መስመር ረሳሕ ፈሳሲ ዝጸንሐ ጸገማት ንምፍታሕ ዝተጀመረ ስራሕ ቀዳማይ ገጹ ተዛዚሙ። ኣብ ዞባ ሰሜናዊ ቀይሕ ባሕሪ መደባት ልምዓት ንምዕዋት ውህደት ኣተግበርቲ ኣካላትን ህዝብን ክሕይል መዘኻኸሪ ቀሪቡ። ኣብ ዜናታት ሃገራት ወጻኢ፣ ፕረዚደንት ዶናልድ ትራምፕ ናብ ኣሜሪካ ኣብ ልዕሊ ዝኣቱ ፍርያት እንተወሓደ 10 ሚእታዊት ቀረጽ ወሲኑ። ጀርመን ጎረቤት ሩስያን ቤላሩስን ኣብ ዝኾነት ሊቱዌንያ ሰራዊት ብቐዋምነት ከተዋፍር ጀሚራ። ኣብ ምብራቓዊ ገማግም ጃፓን 6 ሬክተር ዝተዓቀነ ምንቅጥቃጥ ምድሪ ተኸሲቱ። ዝርዝር ዜና። ኣብ ምምሕዳር ከባቢ ሊባን ዞባ ሎጎ ዓንሰባ ነበርቲ ዓቕምታቶም ኣወሃሂዶም ብዝወሰድዎ ተበግሶ ሓዳስ ዲጋ ትህነጽ ኣላ። እዛ ኣብ ኣኼታ ትህነጽ ዘላ ዲጋ ኣብቲ ከባቢ ዝጸንሐ ሽግር ዝስተ ማይ ሰብን ጥሪትን ንምቅላል ትስራሕ ከም ዘላ ኣመሓዳሪ ምምሕዳር ከባቢ ሊባን ኣቶ ተስፋይ ከሰተን ሓላፊት ኣሃዱ ቁጠባዊ ልምዓት ንኡስ ዞባ ወይዘሮ ኤልሳ ሩስቶምን ገሊጾም። ነቲ ስራሕ ዝመርሕ ዘሎ ኢንጂነር ተመስገን ጎይትኦም ኣብ ዝሃቦ ሓበሬታ፣ እታ ዲጋ ምስ ተዛዘመት 13 ሜትሮ ቁመትን 11 ሜትሮ ንውሓትን ከም ዝህልዋ፣ ኣስታት 500,000 ሜትሮ ኩቦ ማይ ክትሕዝ ከም እትኽእል ብምጥቃስ፣ ነበርቲ ጀሚሮሞ ዘለዉ ዕማም ኣብ መፈጸምትኡ ክሳብ ዝበጽሕ ብትግሃት ክሰርሑ ኣዘኻኺሮም። እምነ መሰረት ዘንበረ ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ብወገኑ፣ ዲጋ ኣኼታ መቐጸልታ ናይቲ ብደረጃ ንኡስ ዞባ ብዕቱብ ተታሒዙ ዝስራሓሉ ዘሎ ህንጸት ከዘንቲ ማይ ከም ዝኾነት ብምሕባር፣ ኣብ ዝሓለፉ 5 ዓመታት ብዝተሰላሰለ ስራሕ 80 ሚእታዊት ካብ ነበርቲ ጽሩይ ማይ ክሰትዩ ከም ዝበቕዑ፣ ኣብ ኮልኮል ጀቓን ጽላለን ድማ ክልተ ዲጋታት ናይ ምህናጽ መደብ ከም ዘሎን ኣነጺሮም። ክኢላ ምዕቃብ ሓመድን ማይን ኣቶ ቴድሮስ ምሕረተኣብ ድማ፣ ኣብ ህንጸት ዲጋ መቐርካ ዝተራእየ ውህደት ኣብ ህንጸት ዲጋ ኣኼታ ከም ዝድገም ዘለዎ ጽኑዕ እምነት ገሊጾም። ናብ ካልእ ዜና ምስ ንሰግር፣ ኣብ ከተማ ከረን ኣብ መስመር ረሳሕ ፈሳሲ ዝጸንሐ ጸገማት ንምፍታሕ ይስራሕ ኣሎ። ነቲ ዕማም ብዝምልከት ወኪል ኤሪና ቤትኤል ሰለሙን ዘዳለቶ ትሕዝቶ ኣሎ። ፍርቱና ዓንዶም ከተቕርቦ እያ። ኣብ ከተማ ከረን ንኣስታት 3 ኣዋርሕ ዝቐጸለን ኣስታት 3 ሚልዮን ናቕፋ ዝወደአን ብማሽነሪ ዝተደገፈ ቀዳማይ ገጽ መስርሕ ጽገና መስመር ረሳሕ ፈሳሲ ተዛዚሙ። ምስ ኣቀማምጣ ከተማ ተሳንዩ ዝኸይድ መወገኒ ረሳሕ ፈሳስን ደረቕ ጓሓፍን ንምውዳድ ነዊሕ ዝወሰደ መጽናዕቲ ክካየድ ምጽንሑ ዝሓበረ ኣመሓዳሪ ከተማ ከረን ኣቶ ረዘነ ኣርኣያ፣ እቲ ዝተዓመ ስራሕ ኣካል ናቱ ከም ዝኾነ ኣብሪሁ። እቲ መስመር ብማእከል ህዝቢ ዝነብረሉ ከባቢታት ሰንጢቑ ዝሓልፍ ብምዃኑ፣ ከሸግር ዝጸንሐ ቦታታት ተለልዩ፣ ረሳሕ ፈሳሲ ብሓደ መስመር ናብ ዝግብኦ ቦታ ንምብጽሑ ዝተጀመረ ቀዳማይ ገጽ ናይቲ ፕሮጀክት ከም እተጻፈፈ ገሊጹ። ኣብቲ መስርሕ ካብ ሰራሕተኛታት መንግስቲ፣ ህዝቢ፣ ኣባላት ሓይልታት ምክልኻልን ኩባንያ ህንጻ ሰገንን ኣስታት 4,000 ጉልበት ከም እተሳተፈ ኣቶ ረዘነ ብተወሳኺ ሓቢሩ። ጽሬት ከተማ ክሕሎ፣ ውሕሉል መስርሕ ምውጋን ጓሓፍ ክህሉ ኣለዎ ዝበለ ኣቶ ረዘነ፣ ደረቕ ጓሓፍ ምስ ረሳሕ ፈሳሲ ሓዊስካ ምጉሓፍ ብፍላይ ኣብ ትካላት ከም ዝረአ ብምግላጽ፣ ሕብረተሰብ ንቕሓቱ ኣበሪኹ ግቡእ ምሕደራ ጓሓፍ ክኽተል ኣዘኻኺሩ። እቲ ናይ ጽገና መደብ ቀጻሊ ምዃኑ ዝገለጸ ኣቶ ረዘነ፣ ሕጽረት ባጎኒታትን እርጋን ናይ ጓሓፍ መካይንን ካብ ቀንዲ ብድሆታት ጽሬት ከተማ ብምዃኑ ቆላሕታ ክግበረሉ ተማሕጺኑ። ኣብ መወዳእታ ኣቶ ረዘነ፣ ነቲ ስራሕ ንምዕዋት ንዝጸዓሩን ኣበርክቶ ንዝገበሩን ምስጋና ኣቕሪቡ። ኣብ ዞባ ሰሜናዊ ቀይሕ ባሕሪ መደባት ልምዓት ንምዕዋት ውህደት ኣተግበርቲ ኣካላትን ህዝብን ክሕይል፣ ቤት ጽሕፈት ህዝባዊ ግንባር ንዲሞክራስን ፍትሕን ብ28 መጋቢት ምስ ኣመሓደርትን ወከልቲ ህዝብን ንኡስ ዞባታት ኣፍዓበት፣ ናቕፋ፣ ኣዶብሓን ቅሮራን ኣብ ዝተገብረ ርክባት ጸዊዑ። ሓላፊ ውድባዊ ጉዳያት ኣቶ ኣሕመድ ዓብደልቃድር፣ ብውሁድ ተሳትፎ ህዝብን ሓይልታት ምክልኻልን ኣብ ዝተፈላለየ ከባቢታት እቲ ዞባ ምዕቃብ ሓመድን ማይን፣ ምህናጽ ራህያታትን ዲጋታትን፣ ምስራሕን ምጽጋንን ትካላት ጥዕናን ትምህርትን፣ ምጽጋን ናይ ሓመድ ጽርግያታት፣ ጽገና ታሪኻዊ ድፋዓትን ካልእን ዘጠቓልል መደባት ተሳሊጡ ከም ዘሎ ብምብራህ፣ ቀጻልነቱ ንምውሓስ ተሳትፎ ኮም ኣገዳሲ ከም ዝኾነ ኣገንዚቦም። ሕላገት ታሪኽናን መንነትናን፣ ይቕሬታ፣ ሕላገት ታሪኽናን መንነትናን ዝኾኑ ክብርታት ንኸይብረዙ ኣብ መንእሰያት ዘተኮረ ኣነቓቓሒ መደባት ክሕይል ዘዘኻኸረ ኣቶ ኣሕመድ፣ ምሕያል ውዳበታት ኣብ ፖለቲካዊ፣ ማሕበራዊ፣ ባህላውን ትምህርታውን መዳያት ብዕቱብ ክስርሓሉ ከም ዝግባእ ኣተሓሳሲቦም። ተሳተፍቲ ድማ ኣብ ማሕበራዊ ኣገልግሎታት ዝረአ ጸገማት ተጸኒዑ ፍታሕ ክናደየሉ፣ ሕጽረት ኣገልግሎት መጓዓዝያ ቆላሕታ ክወሃቦ፣ ስልጠና ካድራት ክሕይል፣ ዘይምኽኑይ ናህሪ ዋጋታት ሃለኽቲ መግትኢ ክግበረሉ፣ ኣብ መንእሰያት ዘተኮረ እዋናዊ ሰሚናራት ብዝለዓለ ክድፋኣሉ ዝብልን ካልእን ርእይቶታትን ለበዋታትን ኣቕሪቦም። ኣብ ከተማ ዓዲ ቀይሕ ብሃማደ ዝተወደበ ኣብ ተራን ኣበርክቶን ደቂ ኣንስትዮ ዘተኮረ ሰሚናር ብ2 ሚያዝያ ተኻይዱ። ኣብዚ ልዕሊ 260 ሰራሕተኛታት ዝተሳትፎ ሰሚናር፣ ሓላፊት ሃማደ ኣብ ንኡስ ዞባ ዓዲ ቀይሕ ወይዘሮ መሰለሽ ለገሰ፣ ተራ ኤርትራውያን ደቂ ኣንስትዮ ኣብ መኸተን ልምዓትን ዕዙዝ ምዃኑ ብኣብነት ኣሰንያ ድሕሪ ምግላጽ፣ ኣብ ስራሕ ተዋፊረን ዝርከባ ደቂ ኣንስትዮ ንቑሕ ኣበርክቶን ንምርግጋጽ ብትግሃት ክሰርሓ ተላብያ። ኣዛዚ ፖሊስ ንኡስ ዞባ ዓዲ ቀይሕ ካፒተን ኪዳነ ፍቱይ ብወገኑ፣ ተራ ደቂ ኣንስትዮ ኣብ ምምጻእ ናጽነትን ምኽባር ልኡላውነትን ኣዝዩ ልዑል ከም ዝነበረ ብምግላጽ፣ ናይ ሕጂ ወለዶ ኣብ ዝተፈላለየ መዳያት ዝተመዝገበ ዓወታት ኣብ ምዕቃብ ብንቕሓት ክሳተፋን ኣብ ዝተመደባሉ ዓውድታት ስራሕ ብኣድማዕነት ክነጥፋን ኣተሓሳሲቦም። ተሳተፍቲ ብወገነን ብሃማደ ዝውደብ ሞያዊ ስልጠናታት ክሰፍሕ፣ ከምዚ ዓይነት ሰሚናራት ድማ በብደረጅኡ ብቐጻልነት ክካየድ ተላብየን። ቤት ጽሕፈት ዕዮን ማሕበራዊ ድሕነትን ኣብ ንኡስ ዞባ ፎርቶ ሳዋ ንስንኩላን ኲናትን ጽጉማት ስድራ ቤታትን ዓይነታዊ ሓገዝ ዓዲሉ። ተጸዋዒ ናይቲ ቤት ጽሕፈት ኣቶ ኢድሪስ መሓመድ ሳልሕ ኣብ ዝሃቦ ሓበሬታ፣ ን12 ስንኩላን ኲናትን 11 ብምምሕዳር ዝተለለያ ጽጉማት ስድራ ቤታትን ናይ ካሮ ሓገዝ ተገይሩ። ኣቶ ኢድሪስ ኣስዒቡ፣ በብእዋኑ ዝግበር ሓገዛት ኣብ መነባብሮ ተጠቀምቲ ስድራ ቤታት ኣስተዋጽኦ ከም ዘለዎ ብምጥቃስ፣ እቶም ወገናት ንዝረኸብዎ ዕድል ብግቡእ ተጠቒሞም መነባብሮም ከመሓይሹን ኣብ ከባቢኦም እወታዊ ጽልዋ ክፈጥሩን ኣተሓሳሲቦም። ዝስዕብ ዜናታት ሃገራት ወጻኢ ክኸውን ዝኸበርኩም ተዓዘብቲ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ ስለ ምክትታልኩም ኣዝየ የመስግን። ዜናታት ሃገራት ወጻኢ። ፕረዚደንት ዶናልድ ትራምፕ ካብ ዝኾነት ሃገር ናብ ኣሜሪካ ኣብ ልዕሊ ዝኣቱ ፍርያት እንተወሓደ 10 ሚእታዊት ቀረጽ ወሲኑ። ህዝባዊት ሪፓብሊክ ቻይናን ሃገራት ኤውሮጳዊ ሕብረትን ካብተን ዝለዓለ መጠን ቀረጽ ተወሲኑለን ዘሎ ኮይነን፣ ናይ ቻይና ምስቲ ኣቐዲሙ ዝተወሰነ ተደሚሩ 54 ሚእታዊት፣ ናይ ኤውሮጳዊ ሕብረት ድማ 20 ሚእታዊት በጺሑ ኣሎ። ኣቐዲመን ናይ 25 ሚእታዊት ቀረጽ ዝተወሰነለን ካናዳን ሜክሲኮን ግና ኣብዚ ብ2 ሚያዝያ ዝተወስደ ስጉምቲ ከም ዘይኣተዋ ተፈሊጡ። ዕላማ ፕረዚደንት ትራምፕ ንግዳዊ ምዕሩይነት ንምርግጋጽ ምዃኑ እኳ እንተተገልጸ፣ እቲ ስጉምቲ ዓለማዊ ንግዳዊ ዘይምርግጋእ ከም ዝፈጥር ክኢላታት ቁጠባ ይእምቱ ኣለዉ። እቲ ስጉምቲ ድሮ ኣብ ዕዳጋታት ዓለም ምምዝባል ከስዕብ ጀሚሩ ከም ዘሎ ጸብጻባት የረድኡ። ህዝባዊት ሪፓብሊክ ቻይናን ሃገራት ኤውሮጳ ሕብረትን ናይቲ ዝተወሰነለን ወሰኽ ቀረጽ መልሰ ግብሪ ከም ዝህባ ሓቢረን ኣለዋ። ጀርመን ጎረቤት ሩስያን ቤላሩስን ኣብ ዝኾነት ሊቱዌንያ ሰራዊት ብቐዋምነት ከተዋፍር ጀሚራ። መስርሕ ምውፋር እቲ ሰራዊት 2 ዓመት ክወስድ ምዃኑ ዝጠቐሰ ሚኒስትሪ ምክልኻል ጀርመን፣ ክሳብ 2027 ኣብ ዘሎ ግዜ ክዛዘም ምዃኑ ኣፍሊጡ። እቲ ካብ ዶብ ቤላሩስ ኣስታት 20 ኪሎ ሜተር ርሒቑ ዝዕስከር ወተሃደራዊ ዓቕሚ፣ ብውሕዱ 5000 ኣባላት ሰራዊትን ልዕሊ 2000 ፈኮስትን ከበድትን ኣጽዋር ከም ዘጠቓልል ተገሊጹ ኣሎ። ሩስያ ነዚ ስጉምቲ መልሰ ግብሪ ክትህበሉ ከም ትኽእል ይእመት ስለ ዘሎ፣ ኣብ ምብራቕ ኤውሮጳ ተፈጢሩ ዘሎ ወተሃደራውን ጸጥታውን ቅልውላው መሊሱ ከም ዝኸርር ይሕበር ኣሎ። ንዩክሬን ገዚፍ ወተሃደራዊ ደገፍ ክገብራ ካብ ጸንሓ ኣባላት ኔቶ ዝኾነት ጀርመን፣ ነታ ሃገር 12 ቢልዮን ዶላር ዝዋግኡ ተወሳኺ ናይ ኣጽዋር ሓገዝ ከም እትገብረላ ኣብ ዝሓለፈ ሳልስቲ ኣፍሊጣ እያ። እዚ ከምዚ ኢሉ እንከሎ፣ ኪዳን ሰሜን ኣትላንቲክ ኔቶ ንዩክሬን ልዕሊ 20 ቢልዮን ዶላር ተወሳኺ ወተሃደራዊ ደገፍ ከም ዝገብር ብ2 ሚያዝያ ገሊጹ። ሃገራት ምዕራብ ንዩክሬን ዝገብርኦ ዘለዋ ተወሳኺ ደገፍ፣ እቲ ኲናት ብዘተ ክዓርፍ ድሌት ከም ዘይብለን ዘነጽር ምዃኑ እትወቅስ ሩስያ፣ ክመጽኣ ዝኽእል ስግኣት ንምምካት ድልውነታ ተዕዝዝ ከም ዘላ ክትሕብር ጸኒሓ ኣላ። ትማሊ 2 ሚያዝያ ኣብ ምብራቓዊ ገማግም ጃፓን 6 ሬክተር ዝተዓቀነ ምንቅጥቃጥ ምድሪ ተኸሲቱ። በቲ ኣብ 40 ኪሎ ሜትር መዓሙቕ ዘጋጠመ ተፈጥሮኣዊ ሓደጋ መጠናዊ ንዋታዊ ዕንወት ከም ዝወረደ ሰብ መዚ ጃፓን ሓቢሮም። እቲ ምንቅጥቃጥ ኣብ ፈለማ ሓደጋ ሱናሚ ከስዕብ ከም ዝኽእል መጠንቀቕታ ተመሓላሊፉ እኳ ተነብረ፣ ጸኒሑ ግና ከም ተለዓለ ተፈሊጡ ኣሎ። ኣብ ጃፓን ሓደጋ ምንቅጥቃጥ ምድሪ ክኽሰት ናይ ፈለማ ከም ዘይኮነ ዝጠቐሱ ጸብጻባት ብሰንኩ ሰብኣውን ንዋታውን ክሳራታት ከም ዝወርድ የረድኡ። ሴኔጋል ተጠቃምነት ግዝኣት ፈረንሳ ዝነበረ ሃገራት ኣፍሪቃ ክግልገላሉ ዝጸንሓ ሓበራዊ ባጤራ ከተቋርጾ ምዃና ኣፍሊጣ። 14 ሃገራት ኣፍሪቃ ነቲ ኣብ 1945 ዝቖመን ጽልዋ ፈረንሳ ዝጸንሖን ባጤራ ክጥቀማሉ ምጽንሐን ዝጠቐሰ መንግስቲ ሴኔጋል ኣብ ቀረባ መጻኢ ደው ከም ዘብሎ ገሊጹ። እቲ ባጤራ መግዛእታዊ፣ ቁጠባውን ምሕደራውን ጽልዋታት ፈረንሳ ንምስራጽ እምበር ኣብ ቁጠባ ሃገሩ ዝጥቀስ ኣበርክቶ ከም ዘይጸንሖ እዩ እቲ መንግስቲ ዝሕብር። ሴኔጋል ኣብ ግዝኣታ ዝጸንሐ መዓስከራት ፈረንሳ ክግዕዝ ብምውሳን ኣማኢት ሰራዊት ናይታ ኤውሮጳዊት ሃገር ከም ዘውጽኣቶ ዝዝከር እዩ። ሃገራት ምዕራብ ኣፍሪቃ ክሳብ 2027 ሓድሽ ሓበራዊ ባጤራ ከሕትማ መደብ እኳ እንተጸንሐን ክሰምራ ብዘይምኻለን ግዳ እቲ መደብ ኣብቲ ዝተወጠነሉ ግዜ ክትግበር ከም ዘይክእል ይእመት። ማሊ፣ ኒጀርን ቡርኪና ፋሶን ዝርከበን ሃገራት ምዕራብ ኣፍሪቃ ዳግመ መግዛእቲ ፈረንሳ ንምግታእ ምስታ ኤውሮጳዊት ሃገር ንዝጸንሐን ወተሃደራዊ፣ ጸጥታውን ባህላውን ዝምድናታት ክስርዛ ጸኒሐን እየን። ሰለስቲአን ሃገራት ኣብ ዝሓለፈ ወርሒ መጋቢት ካብ ውድብ ተዛረብቲ ቋንቋ ፈረንሳ ከም ዝወጻ ኣይርሳዕን። ፈረንሳ ኣብ ዞባ ምዕራብ ኣፍሪቃ ከተካይዶ ዝጸንሐት ወተሃደራዊ ወፍሪ ነቲ ዞባ ኣብ ጸጥታዊ ቅልውላው ከም ዝሸመሞ ምስቲ ከባቢ ቅርበት ዘለዎም ወገናት ይጠቕሱ። ኣሜሪካ ንፊሊፒንስ ልዕሊ 5.5 ቢልዮን ዶላር ዝዋገን F-16 ዝዓይነተን 20 ናይ ውግእ ነፈርቲ ክሸጠላ ወሲና። እተን ነፈርቲ ኣብ ቀረባ መጻኢ ንፊሊፒንስ ከም ዝርከባ ዝጠቐሰት ኣሜሪካ፣ ኣብ ምድንፋዕ ወተሃደራዊ ዓቕሚ እታ ሃገር ኣገዳሲ ተራ ከም ዝህልወን ኣሚታ። ኣሜሪካ እዚ ሓድሽ ስምምዕ ኣብ ዞባ ኤስያ ፓሲፊክ ንዘሎ ወተሃደራዊ ሚዛን ሓይሊ ብኣሉታ ከም ዘይጸልዎ እኳ እንተሓበረት፣ ብጉዳይ እጀታ ኣብቲ ዞባ ተፈጢሩ ንዘሎ ወጥሪ ከኽርሮ ከም ዝኽእል ግና ብኣግኡ ይግለጽ። በዚ ድማ ብጉዳይ ባሕሪ ደቡብ ቻይና ምስ ፊሊፒንስ ተፈሓፊሓ ዘላ ህዝባዊት ሪፓብሊክ ቻይና ነቲ ስምምዕ ብትሪ ትቃወሞ ኣላ። ኣሜሪካ ኣብ ፊሊፒንስ ንዘሎ ወተሃደራዊ መደብራታ ከተስፍሖን ናብታ ኤስያዊት ሃገር ዘመናዊ ኣጽዋር ብቐዋምነት ክትተክልን ድሕሪ ምስምዓ፣ ቻይና ተቃውሞኣ ከም ዝገለጸት ጸብጻባት የረድኡ። ኣሜሪካን ፊሊፒንስን ኣብ መወዳእታ ናይዚ ወርሒ ኣብ ግዝኣት ፊሊፒንስ ሓበራዊ ወተሃደራዊ ልምምድ ከካይዳ መደብ ከም ዘሎን ቻይና ንምዕባለታቱ ብዕቱብ ከም እትከታተሎን እዩ ዝቃላሕ ዘሎ። ፕሬዚደንት ሩስያ ቭላድሚር ፑቲን ቁጽሪ ኣባላት ሰራዊቱ ክብ ንምባል ኣብዚ ዓመት እዚ ካብ 18 ክሳብ 30 ዓመት ዝዕድሚኦም 160,000 መንእሰያት ክኽተቡ ምዃኖም ሓቢሩ። እቲ ኣሃዝ ሩስያ ድሕሪ 2011 ኣብ ሓደ ግዜ ናብ መሳርዕ ምክልኻላ ካብ ዝጸንበረቶ ሰራዊት እቲ ዝዓበየ ከም ዝኸውን እዩ ዝግለጽ ዘሎ። በዚ ሓድሽ ጻውዒት መሰረት ጠቕላላ ቁጽሪ ሰራዊት ሩስያ ናብ ኣስታት 2.4 ሚልዮን ክብ ከም ዝብል ተፈሊጡ ኣሎ። ሩስያ ኣብ ዝሓለፈ ዓመት 150,000 ሓደስቲ ኣባላት ናብ ሰራዊታ ከም ዝጸንበረት ኣይርሳዕን። ምስፍሕፋሕ ኪዳን ሰሜን ኣትላንቲክ ኔቶ ናብ ምብራቕ ኤውሮጳ ንሩስያ ወተሃደራዊ ዓቕማ ብመጠንን ዓይነትን ክብ ከተብል ከም ዝደፋፍኣ እዩ ዝጥቀስ። ዜናታት ንምዝዛም ቀንዲ ነጥብታቱ ክደግመልኩም። ኣብ ምምሕዳር ከባቢ ሊባን ንኡስ ዞባ ሎጎ ዓንሰባ ዝጸንሐ ጸገም ዝስተ ማይ ንምቅላል ሓዳስ ዲጋ ትህነጽ ኣላ። ኣብ ከተማ ከረን ኣብ መስመር ረሳሕ ፈሳሲ ዝጸንሐ ጸገማት ንምፍታሕ ዝተጀመረ ስራሕ ቀዳማይ ገጹ ተዛዚሙ። ኣብ ዞባ ሰሜናዊ ቀይሕ ባሕሪ መደባት ልምዓት ንምዕዋት ውህደት ኣተግበርቲ ኣካላትን ህዝብን ክሕይል መዘኻኸሪ ቀሪቡ። ኣብ ዜናታት ሃገራት ወጻኢ፣ ፕሬዚደንት ዶናልድ ትራምፕ ናብ ኣሜሪካ ኣብ ልዕሊ ዝኣቱ ፍርያት እንተወሓደ 10 ሚእታዊት ቀረጽ ወሲኑ። ጀርመን ጎረቤት ሩስያን ቤላሩስን ኣብ ዝኾነት ሊትዌንያ ሰራዊት ብቐዋምነት ከተዋፍር ጀሚራ። ኣብ ምብራቓዊ ገማግም ጃፓን 6 ሬክተር ዝተዓቀነ ምንቅጥቃጥ ምድሪ ተኸሲቱ። ተኸሲቱ። ዝኸበርኩም ተዓዘብቲ፣ ንሎሚ ቀትሪ ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ምስ ተረፉ መርባት ወይ ቲቪ ሓድጎኩም እየ ብወገነይ። ሰላም።